ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ገለ ካብቶም ንዓይ ኣብ ህይወተይ ዓቢ ሓገዝ ዝገበሩለይ፣ ለውጢ ንኽገብር፣ ኣተሓሳስባይን ኣካይዳይን ንክቕይር፣ ንዓኻትኩም እውን ብዘይ ቃል ዓለም ህይወትኩም ንኸተስተኻኽሉ ክሳብ ሕጂ ጸልዮምኩም ክኾኑ ይኽእሉ እዮም። ኣብዛ ቪድዮ እዚኣ ድማ ሓደ ሓሙሽተ ቪድዮታት ገለ ካብቶም ቶፕ ክላስ ኣብ ዓለምና ገለ ካብቶም ንብዙሕ ሰባት ክቕይሩን ክልውጡን ካብ ዝኸኣሉ ቀንዲ ምኽሪ ናቶም ክንሰምዕ ኢና። ኣነ ኣብ ምትርጓም ጥራይ ክሕግዝ ማለት እዩ። So መን ይምከር ዝወዓለ እዩ ዝበሃል። እዚ ምኽሪ እዚ ኣብ ህይወትና፣ ነዚ ምኽሪ እዚ ዕሽሽ ኢልና ንኸይድ ተለና፣ እዚኣቶም ክመኽሩና ነፍቅድ ተዘየለና፣ በዓልና ናብ ውድቀት፣ በዓልና ንውድቀት ንመርጽ ከም ዘለና ክርድኣና ክኽእል ኣለዎ። It's very clear። ሓደ ሰብ ናብቲ ትኸዶ ዘለኻ ከይዱ ዝበጽሐ እሞ ኣብኡ ዘሎ ካበይ ኢኻ ምኽሪ ክትወስድ ዘለካ? ጌና ዘይተበገሰ ሰብ ነቲ ዝዛረቦን ነቲ ዝነግረካ ዘሎ ዘይፈልጦን ዘየተግብሮ እንተኾይኑ ምኽሪ ክበካ ኣይተፍቅደሉ። ክትሰምዖ ትኽእል ኢኻ፣ ምስማዕ ጸገም የብሉን። ኣብ ህይወትካ ግን ተቐላሲ ስጉምቲ ትወስደሉ ካብቶም እቲ እስኻ ትደልዮ ውጽኢት ከምጽኡ ዝኸኣሉ ሓደ ግዜ ዘይኮነ ብተደጋጋሚ ተመክሮ ዘለዎም ካብኦም ኢና ክንሰምዕ። ቸው ብዘይ ካልእ ዘረባ ነዛ ቪድዮ ላይክ ግበርዋ፣ ኮሜንት ናትኩም ግደፉ። ዓይነይቲ ካብዞም ኩሎም ምኽርታት ደስ ኢላትኩም ኣብ ኮሜንት ሰክሽን ክጽበየኩም እየ። በቲ ዝለዓለ ሪች ዳድ ፑር ዳድ ትብል መጽሓፍ ብምሕታሙ ኣብ ዓለም ካብቶም one of the best books ዝሸጠ ንብዙሕ ህዝቢ ድማ ኣተሓሳስቡ ዝቐየረ ሮበርት ኪዮሳኪ ክንጅምር ኢና። ብዛዕባ ነፍሲ ወከፍና ዝተዛረባ እያ እዚኣ። One of the biggest mistakes, I still hear it today from young people. Oh, I don't have to worry because I'm still young. Yeah, and that is death to most people because eventually you get old and then you're not young again. One of the most important things you have in your life is time. It's one of your greatest assets or it's your liability. And I just turned 70, and I have friends who have nothing. I mean, they have zero. እንታይ ይብል ኣሎ? ሓንቲ ካብታ ዝዓበየት ጸገም ኣብ ሕብረተሰብና ድማ ጎሊሓ ዘላ ጸገም እንታይ እያ? ንመንእሰያት ተጋጥሞም ኢሉ፣ ኦ ንእሽተይ እየ ዘለኹ ከርክበሉ እየ። ኖ፣ ከርክበሉ እየ ዝበሃል ጌጋ ምዃኑ። ምኽንያቱ ኣብዚኣ ዘለኻያ ግዜ ንእሽተይ ከለኻ እንታይ ኣለካ? ኤነርጂ ኣለካ፣ ሓይሊ ኣለካ፣ ግዜ ኣለካ። እዚኣቶም እቶም ዝዓበዩ ግዜ፣ እቲ ዝዓበየ እቲ ዝኸበረ ኣሰት ወይ ከዓ ክቡር ነገር እዩ። ንዕኡ ተጠቂምካ እንተዘይዓቢኻ እንታይ ኢሉ? ኣብዚ ሕጂ ኣነ ወዲ 70 ዓመት ኣለኹ። ደቂ 70 ዓመት ኣለዎ ገንዘብ ዝበሃል ናይ ጥሮቶም እኹል ዘይብሎም፣ ኢቭን እቲ ጥሮታ እውን ፌል ክገብር ስለ ዝኽእል ዝኾነ ገንዘብ ዘይብሎም ኣብ ሽግር ዘለዉ ከይሰርሑ ሓይሊ የብሎምን፣ ግዜኦም ብግቡእ ኣይተጠቀምሉን። ስለዚ ንእሽተየ ዘለኹ ንእሽተይ ዝበሃል ካልኣይቲ ኣላ ኣብዚ ዘየላ እንታይ ይበሃል? ቲኔጀር ዝበሃል ዕድመ። እዚ ቲኔጀር ካብ 12 ክሳብ 20 ገለን ክሳብ 19 ዘሎ ቲኔጀር ዝበሃል ዕድመ ኣይነበረን፣ ኣብ ዓድና የለን። ንእሽተይ ኮንካ ካብ ወዲ 8 9 ዓመት ንስድራኻ ክትሕግዝ ትጅምር፣ ብኡ ጌርካ ድማ እኹል ሰብኣይ ኮንካ ሓዳርካ ትመርሕ። ስለዚ ቲኔጀር ዝበሃል ዳርጋ ንሰብ ካብ ሓላፍነት ዝህድም ነጥቢ ዝብልዎ ብዙሓት እዮም። ንግደፎ። ንእሽተይ እየ ትብል እንተለኻ ትጋገ ኣለኻ፣ ንእሽተይ ኣይኮንካን። ኔክስት፣ ገለ ካብቶም ጃየንትስ ዝኾኑ ድማ ዶክተር ማይልስ ማንድሮ ክመኽረና እዩ። Result of mismanagement. And the way you correct a crisis is management. Because if whatever you mismanage, you will lose. That is powerful. That's why management is so important in this process. Whatever you do not manage, you lose. In other words, God will never give you what you pray for. He will only give you what you can manage. ኣብ ህይወትካ ብጽቡቕ ከተመሓድሮ ዘይከኣልካ ዘበለ ነገር ኩሉ ክስእኖ ኢኻ ይብል ኣሎ። Whatever you mismanage, you lose. ገንዘብካ፣ ግዜኻ፣ ናብራኻ፣ ሓዳርካ ክጠቕሶ እዩ። ጽቡቕ ጌርካ ከተመሓድሮ እንተዘይክኢልካ ክስእኖ ኢኻ። ኣካላትካ ጽቡቕ ጌርካ እንተዘይተኸናኺንካዮ ክሓምም እዩ። ገንዘብካ ጽቡቕ ጌርካ እንተዘይሓዝካዮ ኣብ ሽግር ክትኣቱ ኢኻ። ስራሕካ ጽቡቕ ጌርካ እንተዘይሰሪሕካ ክስጎግ ኢኻ። ሓዳርካ ጽቡቕ ጌርካ እንተዘይሓዝካ ክፈላለ እዩ። ምስ ደቅኻ ጽቡቕ ዝምድና እንተዘይጌርካ ክጸልኡኻ እዮም፣ ምሳኻ ርክብ ክህልዎም። ስለዚ ዝደለኻዮ ነገር ኩሉ ነገር ኣብ ህይወት ጽቡቕ ጌርካ እንተዘየመሓዲርካዮ ክስእኖ ኢኻ ይብል ኣሎ። ኣምላኽ ድማ ክንሰምዓ ኢና ናይ ኣምላኽ ነገርካ። He will only give you what you can manage. You pray for a new house, and God's looking at the apartment that's unkept. So he only gives you what you've proven you could manage. ኣምላኽ ድማ ኣብ ጸሎትካ ስለ ዝጸለኻ ኣምላኽ ዝምልሶ ጸሎት ይብል ኣሎ። ንስኻ ከተመሓድሮ ትኽእል ተኾይንካ ጥራይ እዩ። ንዘይትኽእል ነገር ንኣብነት ኣካላት ሂብካ ኣሎ፣ ጥዕና ሃበኒ ትብል። ነቲ ዝሃበካ ኣካላት ብትኽክል ዘይትሕዞ እንተለኻ፣ ብሕማቕ መርዚ ትቐትሎ እንተለኻ፣ ምንቅስቓስ ተወግድ እንተለኻ፣ ጥዕና እውን ኣይክበካን እዩ። ስለምንታይ? ጥዑይ ኣካላት ሂቡካ ከተመሓድሮ ስለ ዘይከኣልካ። ከምኡ ገንዘብ ሂብካ ኣሎ፣ ነቲ ገንዘብካ ዘይተመሓድር ተኮይንካ ገንዘብ ተወሳኺ ክበካ ኣይደልን እዩ። ገዛ ክገዝእ ደልየ ትብሎ ኣለኻ፣ ነቲ ተኻሪኻዮ ዘለኻ እውን ብግቡእ ዘይትሕዝ ተኮይንካ ገዛ ንክትገዝእ እውን ኣይከፍቅደልካን ይብል ኣሎ። It's one of the most important lesson in life. Whatever you mismanage, you If you lose. mismanage your body, you lose it. If you mismanage your marriage, you lose it. If you mismanage your children, you lose them. If you mismanage your money, it goes away. When you mismanage anything, you lose it. And so in crisis, crisis is a result of mismanagement. And the way you correct a crisis is management. Because if people don't learn to manage, they will keep losing what they ነዚ ቪድዮ ትርእዩ ዘለኹም ጽምኢ ናይ ፍልጠትን ዕቤትን ከም ዘለኩም ይርዳኣኒ ኣሎ። እምበኣር ስቴፕ ባይ ስቴፕ ናብቲ ትደልይዎ ዕቤት ከብጽሓኩም ዝኽእል ፕሮግራም ከም ዘለና ትፈልጡ ዶ? ኣብ ቁጠባኹም ዕቤት ንኽትገብሩ ምሂሩ ናብ ስጉምቲ ክወስደኩም ዝኽእል ትምህርቲ ናይ ስቶክ ማርኬት ኣለና። ከምኡ እውን ነዚ ናይ ሎሚ ቴክኖሎጂ ተጠቒምኩም ክእለት ናይ ኮምፒውተርኩም ድዩ ከምኡ እውን ክእለታት ናይ ቪድዮ ኤዲቲን ንኸተመሓይሹ ክሕግዘኩም ዝኽእል ብክኢላታት ዝተቐረበ ቀሊል ንኽትመሃሮን ንኽትጥቀመሉን ክሕግዝ ዝኽእል ኮርስ እውን ኣለና። ኦንላይን ቢዝነስ ክትጅምሩ ተደሊኹም እውን ምሂሩ ናብቲ ቢዝነስ ከብጽሓኩም ዝኽእል ፕሮግራም ከም ዘለና ክሕብረኩም ይደሊ። እምበኣር ሓበሬታ ዘድልየኩም ካብ ዌብሳይትና ወሲድኩም ናብቲ ትደልይዎ መንገዲ ክትከዱ ስጉምቲ ወሲድኩም ክትብገሱ ብትሕትና ይሓተኩም። Thank you very much. 1942, because it was the day you purchased your first stock. We should point out you were 11 years old then. Right. And the day I bought, I mean, the You can headlines the other side. Yeah, the headlines were እንታይ ትብለና ኣላ ናይ ዶክተር ማይልስ ማንሮ? Whatever you mismanage, you lose ኢልና። ሕጂ ድማ እዚ ትሪእዎ ዘለኹም ኣብ ዋረን ባፈት፣ ሓደ ካብቶም ጃየንትስ ናይ ኢንቨስትመንት ዓለም እዩ። እንታይ ይብል ኣሎ? መጀመርያ ብርኪ መዓስ ገዚኡ ዋረን ባፈት? ኣብ 1942። 1942 ከ እንታይ ነይሩ? እወ፣ ካልኣይ ኩናት ዓለም ኣብ ብርቱዕ ረስኒ ኣብ ዝነበረሉ፣ ዓለም ቃልቃል ትብለሉ ኣብ ዝነበረት፣ ኣብ ዓለም እቲ ዝዓበየ ውግን ሽግርን ዝነበረሉ ግዜ፣ ወዲ 11 ዓመት ዋረን ባፈት ንመጀመርያ ኢንቨስት ክገብር ጀሚሩ። ስለምንታይ ክነግረና። Terrible every day. Within 2 months of this, This is the New York Times from 1942, that day. Yeah, the 1942 New York Times. And that day that I bought, March 11th, the Dow Jones cracked 100 on the downside. There was a 2% decline, which would be 500 points. Before, on March 10th, I said to my dad, "I want to go all in." I had $125, and I put every bit of it in three shares of Cities Service Preferred. And as I pointed out to the crowd, I bought that stock at 38 and a quarter. It was down from 84 the year before, and it was down from 55 in January. And I thought, "I'm really buying it cheap." So it went down to 27 after I bought it. And then I did it, and it went up to 200 later on, but I sold at 40. ኣገዳሲ መልእኽቲ ናቱ ንሱ እንታይ፣ ኣብቲ እዋን እቲ እንታይ ክገብር ከም ዝኸኣለ፣ ወዲ 11 ዓመት ከሎ ኣብቲ ዝበርትዐን ዝኸፍአን ታሪኽ ዓለምና፣ ካብ ካልኣይ ኩናት ዓለም ዝብርትዕ ፀገም ኣየጋጠማን ክሳብ ሕጂ። ምክንያቱ ሚልዮናት ሰባት፣ ሃገራት ምሉእ፣ መብዛሕትኡ ነገራት ኣብ ዓለም፣ ብፍላይ ድማ ኤውሮጳን ኣሜሪካን ኣብ ብርቱዕ ውግእ፣ ኣብ ብርቱዕ ደም ምፍሳስ፣ ብርቱዕ ዝኾነ ውግእ ዝነበረሉ ግዜ። ኣብቲ ግዜ እቲ ድሕሪ ሕጂ ሰላም ክኸውን እዩ እሞ ኢንቨስት ክገብር ኢሉ ዝሓስብ ኣዝዩ ፖዚቲቭ ዝኾነ ሰብ ጥራይ እዩ። ኢንፋክት ኣብቲ ግዜ እቲ ዝጀመረ ወረን ባፈት ግን ኩሉ ግዜ ክራይሲስ ክመፅእ ከሎ ልክዕ ንዓይ ዝመኽረና፣ ኣብ ግዜ ክራይሲስ ውግእ ድዩ፣ ዕግርግር ድዩ፣ ሽግር ድዩ፣ ከምዚ ሕጂ ዘለናዮ ግዜ ክኸውን ከሎ መብዛሕትኡ ሰብ ብዛዕባ ኢንቨስትመንት ኣይሓስብን እዩ። ብዓይኒ ኢኮኖሚ፣ ብዓይኒ ኢንቨስትመንት ክረአ ከሎ ግን እንታይ እዩ ዝብል? እቲ ዝበለፀ ኢንቨስትመንት ኣብ ከምዚ ግዜ እዩ። ምክንያቱ ኣዝዩ ብሉፅ ነገራት ዝግደሰሉ ሰብ ስለ ዘየለ ብሕሱር ክትረኽቦ ትኽእል። ስለዚ ኣብ 2023 መጀመርያ፣ ካብ 2022 ዝጀመረ ብርቱዕ ክራይሲስ ክሳብ ሕጂ ይቕፅል ኣሎ። ኢንፍሌሽን ወይ ከዓ ምንሃር ናይ ዋጋታት ካብ ላዕሊ ሕጂ ንታሕቲ ገፁ ይወርድ ጀሚሩ ኣሎ። ውግእ ናይ ሩስያ ንሪኦ ኣለና። መዓት ዕግርግር ኣብ ዘለወሉ ግዜ እቲ ዝበለፀ ኢንቨስትመንት ወረን ባፈት እሱ ምዃኑ ድሕሪ ካልኣይ ኩናት ዓለም ብዙሕ ግዜ ብተደጋጋሚ ንሓንቲ 500 ዶላር ንዝነበሮ ልዕሊ 100 ቢልዮን ገንዘብ ከዕቢ ዝኸኣለ፣ ንነብሱ ጥራይ ዘይኮነስ ንሚልዮናት ሰባት ክህብትም ዝኸኣለ ሓደ ካብቶም ጂኒየስስ እዩ። እቲ መልእኽቲ ናቱ ነቲ ንሱ ዝገብሮ ንሕና እውን ብንእሽተይ ዓቕምና ፈሊጥና ኣብዚ እዋን እዚ ድማ ተጠንቂቕና፣ እዚ ዕድል እዚ እንተሓሊፍና maybe 10 years ገለ ኢና ክንፅበ ዘለና። ስለዚ እዚ ዕድል እዚ እውን ከይሓልፈና ጥንቅቕ ኢልና ክንጥቀመሉ ኣለና። ሕጂ ርኢኹም ኣለኹም። ኔክስት ሓደ ሊቅ ዝኾነ ድማ ክመኽረና ክጅምር እዩ። ንስምዓዮ። ፕሊስ ላይክ ግበርዎ እዚ ቪድዮ። This can change people። ናይ ደቂ ሰባት ኣእምሮ ኣተሓሳስባ ክቕየር ዝኽእል እዩ። ንሚልዮናት ሰባት ክፀልዉ ዝኸኣሉ ብዘረብኦም ዘይኮነስ ብተግባሮም ኢና ንርኢ ዘለና። Let's go now. Money. You need a product in between. The bank can't. Most people shouldn't. ትርእይዎ ዘለኹም እዚ ግራንት ካርዶን 10X ትብል መፅሓፍ ካልኦት መፅሓፍትን ሓደ ካብቶም ብናይ ገዛውቲ ቢዝነስ ብሪል ስቴት ሚልዮነር ዘይኮነ ቢልዮነር ክኸውን ዝኸኣለ ንብዙሓት ሰባት ዝፀለወ ሰንሴሽን ናይ ኢንተርነት እዩ። Let's go ንስማዕ እንታይ ይብል ኣሎ። Most people shouldn't buy a home. No one should buy a home. Interesting. Homes were not built for people. Homes were built for banks. The bank created እንታይ ይብል ኣሎ? እዚ ብሪል ስቴት እዩ ሃብቲሙ፣ ብገዛውቲ ሃብቲሙ። እንታይ ይብል ኣሎ? መኣስ እዮም ሰባት ክገዝኡ ዘለዎም ኢልዎ ሲ፣ መብዛሕትኦም ሰባት ገዛ ክገዝኡ የብሎምን። ስለምንታይ? ገዛ ንሰብ ኣይኮነን ተሰሪሑ፣ ንባንኪ ተሰሪሑ። እንታይ ማለት እዩ? ንስማዓዮ። It's really crazy። ነቲ ሓሳስባኻ ክቕይሩ ዝኽእሉ ሰባት For people. Homes were built for banks. The bank created that product to sell money. You can't just loan people money. You need a product in between. The bank can't lend money for just money. Like, you need a reason to borrow money. Oh, you're starting a business. ቀዳማይ ነገር ብዛዕባ ባንክታት፣ ባንኪ እንታይ እዮም ዝሸጡ? ንብረቶም እንታይ እዮም? ባንክታት ገንዘብ እዮም ዝሸጡ። ኦኬ፣ ገንዘብ ንኽሸይጥ ድማ ንብረት ወይ ሓደ ኣቅሓ ክህልወካ ኣለዎ፣ ብኡ መንገዲ ጌርካ ክትሸጦ ትኽእል ይብለና ኣሎ። እሱ ድማ እንታይ ኢሎም? ሓደ ገዛ እዩ። ገዛ ንክገዝእ ሓደ ሰብ ገዛ ክትገዝእ ተደሊኻ ንሳቶም ዕዳ ይሸጡልካ ማለት እዩ፣ ወይ ከዓ እቲ ሞርጌጅ ዝበሃል ይሸጡልካ። ስለዚ ረይዎ ስምዕዎ ብኸመይ ከም ዲዛይን ከም ዝኾነ እዚ ነገር እዚ። Like, you need a reason to borrow money. Oh, you're starting a business. That's a reason, but it's really risky for the bank. Everybody should have a home, right? Oh man, that's pretty good. We should call it something like the American dream. You can't just call it a house, right? Everyone should have one, right? They got the politicians behind it. Yes, everyone should have one. And then what they did was basically those homes were built for banks, because who made all the money on the homes? Wasn't even the builder. Certainly wasn't the homeowner. It was always the banks. ኣብዚኣ ክትርድዋ ዘለኩም ገዛ ኣይትግዝኡ ይኮና ንብል ዘለና። ብዘይ ፍልጠት ገዛ ምግዛእ ግን ኩሉ ግዜ ከይፈለጥካ ክትገዝእ ከለኻ ዋና ገዛ ምናልባት ንእሽተይ ክኸስብ ይኽእል፣ እቲ ዝዓበየ ዝኸስብ ኣካል እቲ ባንኪ እዩ። ምክንያቱ እቲ ባንኪ እዚ ገይም ናቱ እዩ። ካብ መጀመሪኡ ዋላ እቶም ሰራሕቲ ገዛ እውን ክንዲ ባንኪ ኣይከስብሉን እዮም። ስለዚ ገዛ ናብ ባንክ ገንዘብ ክትልቃሕ ክትከይድ ከለኻ ምክንያት ይሓቱኻ። ቢዝነስ ክገብር ደልየ እንተልካዮም ኦኬ ቢዝነስ ሪስክ ኣለዎም። ገዛ ደልየ ክትብሎም ከለኻ ግን ወላ ሓንቲ ብዙሕ ግዜ እሱ እውን ሪስክ ኣለዎ፣ ግን ይጥንቀቁ እዮም። ኣብ መወዳእታ ኣብ ገዛ ግን ንስኻ እንተ ሉዝ ጌርካ ነታ ገዛ ክወስዱ እዮም፣ ናብ ካልእ ክሸጥዋ እዮም። ስለዚ ገዛ ብመሰረቱ ንባንክታት ዘገልግል መሳርሒ ይብሎ ኣሎ። ስለዚ ኩሉ ግዜ ኣስተውዒልና ገዛ ንምግዛእ፣ ገዛ ክትገዛ ኣለካ ይብል፣ ግን መዓስ ካልእ ምናልባት ኣብ ካልእ ቪድዮታት ገይረ ኣለኹ። ቀስ ኢልካ ኣስተውዒልካ ነዊሕ መርመራ ጌርካ ፈሊጥካ ክትገብሮ ዘለካ እምበር ብስምዒት ከም ዝበሎ ኣሜሪካን ድሪም ተባሂሉ ብኩሉ ብፖለቲከኛታትን ብሚድያን ተሸይጡ ሰባት ኣብ ዝወፅዎን ኣብ ዘዋፅኦምን ዘየዋፅኦምን። ኢንፋክት ብዛዕባ ናይ ገዛውቲ ናይ ኣሜሪካ ብፍላይ ናይ 100 ዓመት ሺለር ዝበሃል ስታዲ ን100 ዓመት ዋጋ ናይ ገዛ ስታዲ ዘፅንዖ እንታይ ኢሉ ኖበል ፕራይስ እውን ተሸለመ ሰብ እዩ። ገዛውቲ ኣብ ውሽጢ 100 ዓመት ቫልዩ ኣይወሰኹን። እንታይ ደኣ ኢንፍሌሽን እቲ ወሰኽ ዋጋ ናቶም ኢንፍሌሽን ኣጀስት እንተጌርካዮ ከምቲ ዝድለ ይወስኸን። ምናልባት ኣብ ገለገለ ፖይንትታት ኣብ ከተማታት ኣብ ገለመለ ወሲኹ ክኸውን ይኽእል እዩ ዝብል መፅናዕቲ ኣሎ። እሱ ካልእ ኣርእስቲ ግን ነዚኣቶም ተሰሚዕኩም ከይተጋገኹም ኣስተውዒልና ንክንከይድ። ኢቨን ኣብ ስቶክ ማርኬት እውን ፅኡልኩም ሃንገፍ ኢልኩም እተው ኣይኮነን። ወረን ባፈት ካብቶም ሃንገፍ ኢሎም ብዛዕባ ዝኾነ ዝዛረቡ ኣይኮነን። ተጠንቂቑ ዝኸይድ እዩ። ንክንጥንቀቕ ድማ ይመኽረና። እዚ ድማ ልክዕ ክንጥንቀቕ ከም ዘለና ይመኽረና። እዚኣቶም ንቢዝነሱ ኣንፃር ቢዝነሱ ይዛረብ ዘሎ ናይ ሪል ስቴት ሰብ እዩ። ግን ኣገይን ኣብ መወዳእታ ክትፈልጥ ኣለካ። ሓንቲ ካልኣይቲ ናይ ባንክታት ምስጢር ድማ ሮበርት ኪዮሳኪ ክነግረና እዩ። Let's go እንታይ ማለቱ ምዃኑ እዚኣ ድማ becoming worthless. Why? ኦኬ፣ እዚኣ ስምዕዋ ሕጂ። Do you know why they tell you to save money? It's nothing to do with communism or capitalism. It's the banks run the world. So the entire system is called the fractional reserve system. They want you to save money so they can lend out your money 10 times. So your dollar became worthless 10 times over. So that's why you don't save money, is because your money is becoming worth less and less. The banks are getting richer and richer. እንታይ ኢሉ ክንሰምዕ ክነግረኩም። It's called the fractional ስለምንታይ ባንክታት ይኹን ሃገራት ገንዘብ ሴቭ ግበሩ፣ ኣብ ባንክ ሴቭ ግበሩ፣ ሴቭ ተገይርኩም ኣብ ባንክኩም ክንድዚ ክንበኩም ኢና ዝብልኹም? እዚ ባንክታት ንረብሕኦም ኢሎም ዝገበርዎ እዩ። ስለምንታይ ገንዘብ ሴቭ ክትገብር ከለካ ንዓኻ 2% ድዩ 1% ድዩ ከከም ኩነታቱ 0% ዝቡካ ግዜ እውን ኣሎ። ንሳቶም ግን ነቲ ገንዘብካ ወሲዶም 100 እንድሕር ሂብካዮም 10 ቅርሺ ጥራይ ኣትሪፎም 90 ንኻልእ ሰብ የለቅሕዎ። ብክንደይ ፐርሰንት? 9%፣ 7%፣ 6% ቀረፅ ገይሮም ንካልእ ሰብ የለቅሕዎ። እዚ ከዓ እንታይ ይበሃል? ፍራክሽናል ሪዘርቭ ሲስተም ይበሃል። እዚ ባንኪ ካብቲ ዘለዎ 10% ጥራይ ክሕዝ ዘለዎ ዝብል ሕጊ እዩ። ብካልእ ኣዘራርባ ነቲ ንስኻ ትህቦም ገንዘብ ንዓኻ 100 ቅርሺ ኣቐምጡለይ ኢልካ ምስ ሃብካዮም 10 ቅርሺ ጥራይ ኣትሪፎም ነቲ 90 ንካልእ ሰብ የለቅሕዎ። በዚ መንገዲ እዚ ድማ እዮም ባንክታት ኩሉ ግዜ ብሮክ እዮም ዝብሎም ወይ ከዓ ጠፊሾም ዘለዉ ኣካላት እዮም ዝብልዎ። ስለምንታይ? ኩሉ ሰብ መፂኡ ገንዘብ ይሃበኒ እንተኢልዎም ባንክታት የብሎምን ገንዘብ፣ ምክንያቱ ዘይብሎም ንካልእ ስለ ዘለቅሑ። እቲ ፍራክሽናል ሪዘርቭ ሲስተም ነቶም ባንክታት ኩሉ ግዜ ንረብሕኦም ገንዘብ ፋብሪኬት እናገበሩ ዘይብሎም እናገበሩ ኤክስትሪምሊ ንክዓብዩ ዕድል ዘውህብ እዩ። ስለዚ እቲ ባንኪንግ ሲስተም ንዓኻ ዘይኮነ ነታ ቀማጢ እቲ ገንዘብካ ነቲ ባንኪ ቀንዲ ዘገልግል ዘሎ ዝበሃል ካብዚ እዩ። ካልኣይ 100 ቅርሺ ሂብካዮም ነታ 10 ቅርሺ ናትካ ወሲዶም 90 ክገብሩ ከለዉ ነተን 90 ንካልኦት ሰባት ከለቅሕዎም ከለዉ እንታይ ይገብሩ ኣለዉ? ገንዘብ ይሰርሑ ኣለዉ። ስለዚ ነቲ ናትካ ገንዘብ ልክዕ ከምዚ ወርቂ ሓንቲ ሂብካዮ ንዓዓ ቀዲሑ 10 ከመን ገይሩ ንካልእ ሰብ ዝህብ እንተሎ ነቲ ወርቂ ናትካ ቫልዩ ናቱ የጉድሎ ኣሎ፣ ምክንያቱ ኮፒ ስለ ዝገብሮ ዘሎ። ልክዕ ከምኡ ድማ ባንክታት ነቲ ገንዘብና ቫልዩ ናቱ ከም ዝጎድል ብምግባር ብኩሉ መዳይ ይሃስዩና። በቲ ገንዘብና ኣብ ውሑስ ዘሎ ዘይኮነ ኖ የለን። ገንዘብካ ብሕጊ 10% ጥራይ እዮም ዝሕዙ፣ እቲ ካልእ ንካልኦት እዮም ዝህብዎ። ብካልእ ስለዚ ገንዘብካ ንስኻ ፈሊጥካ ተረዲእካ ዘየድልየካ ገንዘብ ኣብኡ ካብ ተቐምጦ ከምቲ ንሳቶም ነቲ ገንዘብ ወሲዶም ኣብ ሪል ስቴት ይኹን ኣብ ስቶክ ማርኬት ኢንቨስት ዝገብርዎ ንስኻ ድማ ኣብቲ ናቶም ጌም ኣቲኻ ልዕሊኦም ክትከስበሉን ክትዓብየሉን ትኽእል ኢኻ እንተፈሊጥካን ኣስተውዒልካን ኣብ ዝግብኦ ቦታ እንድሕር ከይድካን። ስለዚ ብዛዕባ እዚ ዝሕግዝ ምኽሪ እውን ኣለና እዩ። እምበኣር እዚ ሎሚ ንሪኦ ዘለና ቪድዮታት ኣብ ህይወትና ክልውጠናን ክቕይረናን ዝኽእል እዩ ዝበልክዎ እዩ። ፕሊዝ ተፈቲኹም እዚ ቪድዮ ላይክ ግበርዎ። ካብዞም ኩለን ምኽርታት እታ ትፈትውዋ ዓይነይቲ እያ ኣብ ኮሜንት ሰክሽን ክፅበየ። ከም ወትሩ ነቲ ኣተሓሳስባና ንኣካይዳና ክቕይረናን ክልውጠናን ይኽእል እዩ ዝበልክዎ ኣርእስታት እየ ዝቕርብ። እዛ ኣርእስቲ ኣብዚ ክንውዲ ኢና። ኣብ ካልእ ኣብ ቀረባ ግዜ ክሳብ ንራኸብ ደሓን ኩኑ እብለኩም። ፀፅቡቑ። ቻው። ኣብዚ ዘበን እዚ ዕዉት ንኽትከውን ሰለስተ ኣገደስቲ ነጥብታት የድልዩና። መጀመርያ፣ ሰሪሕካ ገንዘብ ምምጻእ ጥራይ ዘይኮነስ፣ ነቲ ዘምጻእናዮ ገንዘብ ብኣገባብ ሒዝና ብኣገባብ ከነወፍሮ ክንክእል ኣለና። እዚ ድማ ስቶክ ማርኬት ከም ቀዳማይ ምርጫ እዩ ዝመጽእ። ምኽንያቱ ብውሑድ ገንዘብ ናብ ዝለዓለ ዕብየት ክንከይድ ስለ ንኽእል፣ ብውሑስ መንገዲ ፈሊጥና ኣለሊና እንተኸይድና ነዚ ዝሕግዝ ፕሮግራም እውን ኣለና። እቲ ካልኣይ፣ ኣክንዲ ነቲ ደሞዝካ ክትዕቢ ተወሳኺ ስራሕ ትገብር፣ ተወሳኺ ክእለታት ንኽትሃንጽ ክትብገስ ኣለካ። ምኽንያቱ ክእለታትካ እንተዓብዩ ኣታዊታትካ ክዓቢ ስለ ዝኽእል። ስለዚ ኣብ ትርፊ ግዜና ክንመሃርን ክንዓብን ክንክእል ኣለና፣ ኣብቲ ንኸዶ ጉዕዞ ክሕግዙና ዝኽእሉ። እቲ ሳልሳይ ድማ ሓድሽ ምንጪ እቶት ክኾነና ዝኽእል ቢዝነስ ክንሃንጽ ኣለና። እዚ ድማ በቲ ዝተምሃርናዮ ክእለት ክኸውን ይኽእል፣ በቲ ኣብ ሆቢ ናትና ዝተመርኮሰ ክኸውን ይኽእል። ነዚ ንኽንገብር ክሕግዝ ዝኽእል ብዙሕ ፕሮግራማት ኣብ ድራር ህይወት ቀሪብናልኩም ኣለና። ምስ ኩነታት ናይ ህይወትኩም ብዝሰማማዕ ከድልየኩም ዝኽእል ኮርስ ወሲድኩም ናብ ዕቤት ንኽትብገሱ ድማ ብትሕትና ይጽውዓኩም። Thank you.